ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣባላት ባይቶ ሕብረት ኤውሮጳ ንኩነታት ትግራይ ከምኡ ድማ ኣብኡ ዘለዉ ኤርትራውያን ስደተኛታት ኣመልኪቶም ዝወሰድዎ ውሳነ፣ ሕብረት ኤውሮጳ ናብ መቐለ ዘእተዋ ነፋሪት ሰብኣዊ ሓገዝ፣ ቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ናብ ኣሜሪካ ዝቐንዐ ዝዘርግሖ ቪድዮ ዝምልከት፣ ጆ ባይደን ዘመሓላለፎ መጠንቀቕታን ታንዛንያዊ ጸሓፊ ሽልማት ኖቤል ምዕዋቱን ካልእን ዘድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ሕብረት ኤውሮጳ ከምኡ ድማ ኣባላት እቲ ሕብረት ዝኾና ፈረንሳን ዓዲ ጥልያንን ዘዳለውኦ ካልኣይ ገጽ ሰብኣዊ ሓገዝ ሕብረት ኤውሮጳ ብመንገዲ ነፋሪት ናብ መቐለ ትግራይ ከም ዝኣተወ ተሓቢሩ። ረሊፍ ዌብ ዝበሃል ትካል ዘርጊሕዎ ኣብ ዘሎ ሓበሬታ ከም ዘነጽሮ፣ እቲ ብሕብረት ኤውሮጳ ንትግራይ ተዋሂቡ ዘሎ ሰብኣዊ ሓገዝ 10.6 ቶን ህይወት ዘድሕን ሰብኣዊ ረድኤት ዘጠቓልል ኮይኑ፣ ብተወሳኺ ድማ 4.4 ቶን መኣዛዊ መግቢ ከም ዝርከቦ ገሊጹ ኣሎ። ኣብ ትግራይ ንዘሎ ኩነታት ኣመልኪቱ፣ ኮሚሽነር ምምሕዳር ቅልውላው ሕብረት ኤውሮጳ ዝኾነ ጃነዝ ሌናርኪክ፣ ኣብ ትግራይ መጠነ ሰፊሕ ዓጸቦ ንምውጋድ ልዑል ሰብኣዊ ረድኤት እዩ ዘድሊ ድሕሪ ምባል፣ ምምሕዳር ሕብረት ኤውሮጳ ምስ መንግስታት ፈረንሳን ዓዲ ጥልያንን ብምትሕብባር ንሲቪላዊ ህዝቢ ትግራይ ንምሕጋዝ ነቲ ሰብኣዊ ሓገዝ ከም ዘዳለዉ ገሊጹ ኣሎ። እቲ በዓል ስልጣን ወሲኹ፣ እዚ ሕጂ ተቐሪቡ ዘሎ ሰብኣዊ ሓገዛት ኣመና ውሑድን ንገለ ክፋል ህዝቢ ጥራይ ዝኣክል ብምዃኑ ብምጥቃስ፣ ሰብኣዊ ሓገዝ ብቐሊል መንገዲ ክኣቱ ክፍቀድ እዩ ናብ መንግስቲ ኢትዮጵያ ጻውዒት ኣቕሪቡ። ብጀካዚ፣ እዚ በዓል ስልጣን ኣብ ዓፋርን ኣምሓራን እውን ሰብኣዊ ረድኤት ዘድልዮም ወገናት ከም ዘለዉ ብምጥቃስ፣ መንግስቲ ኢትዮጵያ ብሰማይን ብምድርን ዘይተገደበ ሰብኣዊ ሓገዝ ክኣቱ ክሰርሕ ኣለዎ ክብል እዩ መግለጺ ሂቡ ዝርከብ። ከም ዝፍለጥ፣ ሕብረት ኤውሮጳ ብተደጋጋሚ ኣብ ኲናት ተሳተፍቲ ዘለዉ ወገናት ዘለዎም ፍልልያት ብሰላማዊ መንገዲ ክፈትሑን፣ መንግስቲ ኢትዮጵያ ከኣ ንዝተጎድኡ ወገናት ዘይተገደበ ሰብኣዊ ሓገዝ ክበጽሕ መንገድታት ከቃልል እዩ ክሓትት ጸኒሑ። ኣብ ሓድሽ መንግስቲ ኢትዮጵያ ብቀዳማይ ሚኒስተር ኣብይ ኣሕመድ ምክትል ቀዳማይ ሚኒስተርን ሚኒስተር ወጻኢ ጉዳያትን ኢትዮጵያ ኮይኑ ደጊሙ ዝተመረጸ ደመቀ መኮነን ምስ ልኡኻት ሃገረ እስራኤል ተራኺቡ ከም ዘተየ ተሓቢሩ። እቲ ኣምባሳደር ሻሮን ባርሊ እትመርሖ ልኡኽ እስራኤል ምስ ደመቀ መኮነን ተራኺቡ ዝዘተየ ኮይኑ፣ ደመቀ መኮነን ከኣ እቲ ኣብ መንጎ ኢትዮጵያን እስራኤልን ዘሎ ምሕዝነት ብምጥቃስ፣ ነቲ ታሪኻዊ ምሕዝነት ናብ ቆጠባዊ ምትሕብባር ክዓቢ ከም ዝኾነ እውን ተዛሪቡ። ኢትዮጵያ ምስ እስራኤል ኣብ መዳያት ሕርሻ፣ ሰላምን ጸጥታን ሓቢራ ክትሰርሕ ድሌት ዘለዋ ኮይኑ፣ ደመቀ መኮነን ከኣ ኣብዚ ርክብ፣ እስራኤል ንኢትዮጵያ ካብ ዘየድሊ ናይ ወጻኢ ምትእትታው ንምክልኻል ክትሕግዛ ዘለዎ ምትእምማን እዩ ገሊጹ። ብጀካዚ ደመቀ መኮነን፣ እቲ ሕጂ ኣብ ኢትዮጵያ ንምውራድ ዝግበር ዘሎ ሓሳብ ተቐባልነት የብሉን ክብል እንከሎ፣ ኢትዮጵያ ምስ ኣህጉራዊ ማሕበረሰብ ተሻሪኻ ንኩነታታ ክትፈትሕ ዘለዋ ድልውነት ከኣ ነዛ ናይ እስራኤል ልእኽቲ ገሊጹ። እዛ ሕጂ ምስ ደመቀ መኮነን ዝተራኸበት ኣምባሳደር ሻሮን ባርሊ፣ ቅድሚ ሕጂ ኣምባሳደር እስራኤል ብምዃን ኣብ ጋናን ላይቤርያን ሰሪሓ እትፈልጥ ኮይና፣ ኣብዚ ሕጂ እዋን ድማ ኣብ ሚኒስትሪ ጉዳያት ወጻኢ እስራኤል ዳይሬክተር ጨንፈር ኣፍሪቃ ኮይና እያ ትሰርሕ ዘላ። ትማሊ ኣብ ዝነበረ ዜናታት ማዕከን ዜና CNN፣ መንገዲ ኣየር ኢትዮጵያ ኣብ ቀዳሞት መዓልታት እቲ ኣብ ሰሜን እታ ሃገር ዘሎ ኲናት ካብ ናብ ኣስመራ ባጽዕ ኣዲስ ኣበባ ኣጽዋር ከም ዘሰጋገረ ዝገልጽ ዜና ዘርጊሓ ዝነበረት ኮይና፣ ሕጂ ኸኣ ሓንቲ ብሉምበርግ እትበሃል ማዕከን ገሊጻቶ ከም ዘላ፣ ምምሕዳር ጆ ባይደን ነቲ ዜና ሓደገኛ ግህሰት ኢሉ ከም ዝገለጾ፣ እቲ ኣብ ትግራይ ዘሎ ኲናት እንድሕር ቀጺሉ ኸኣ ኣሜሪካ ኣብ ልዕሊ ኢትዮጵያ ተወሳኺ እገዳ ከተውርድ ከም እትኽእል ኣጠንቂቑ ኣሎ። እዚ ከምዚ ኢሉ እንከሎ ድማ፣ ሕብረት ኤውሮጳ ብጉዳይ ኲናት ትግራይ ኣመልኪቱ ሓድሽ ውሳነ የሕሊፉ። እዚ ብሕብረት ኤውሮጳ ሓሊፉ ዘሎ ውሳነ፣ ክሳብ መወዳእታ ናይዚ ወርሒ 10 ኣብ ትግራይ ዘሎ ኩነታት ክመሓየሽ እንድሕር ዘይክኢሉ፣ ሕብረት ኤውሮጳ ኣብቶም ነቲ ኩነታት ከጋደድ ዝገብሩ ዘለዉ ወገናት እገዳ ክገብር ምዃኑ እዩ ዘፍልጥ። ሕብረት ኤውሮጳ ወሲኹ፣ መንግስቲ ኢትዮጵያ ሓላፍነት ናይቶም ኣብታ ሃገር ዘለዉ ተመዛበልትን ስደተኛታትን ከም ዝስከም ብምሕባር፣ ሰበ ስልጣን ኢትዮጵያ ብቕልጡፍ ነቶም ኣብ ዝተፈላለየ መዓስከራት ስደተኛታት ትግራይ ተመዛቢሎም ዘለዉ ኤርትራውያን ስደተኛታት ህጹጽ ሓገዝን ሓለዋን ክቕርብ፣ ብዛዕባ ሃለዋትን ዕድልን ኣሽሓት ኤርትራውያን ስደተኛታት ድማ ክውስን ሓቲቱ ኣሎ። ኣብቲ ዝነበረ መስርሕ ምድማጽ ድማ ካብ ኣባላት ባይቶ ሕብረት ኤውሮጳ 618 ነቲ ውሳነ ክድግፉ እንከለዉ፣ 58 ካብ ምድማጽ ተቖጢቦም፣ ኣርባዕተ ከኣ ኣንጻሩ እዮም ኣድሚጾም። እዞም ኣባላት ባይቶ ሕብረት ኤውሮጳ ከኣ ክሳብ መወዳእታ ወርሒ 10 ኣብ ትግራይ ዘሎ ኩነታት እንድሕር ዘይተመሓይሹ፣ ኣብ ልዕሊ ኣባላት መንግስቲ ኢትዮጵያ፣ ሰብ መዚ ኤርትራ፣ ሰብ መዚ ህወሓትን ካልኦት እቲ ኲናት ክናዋሕ ዝገብሩ ዘለዉ ወገናትን ኮሚሽን ሕብረት ኤውሮጳ እገዳ ክገብር እዮም ዝደልዩ ዘለዉ። ካሊእ ምስ ኢትዮጵያ ብዝተሓሓዝ ድማ ምምሕዳር ጆ ባይደን ኢትዮጵያ ልክዕ ከም ገለ ውሑዳት ሃገራት ኣፍሪቃ ምስ ኣሜሪካ ብቐሊል መንገዲ ሸቐጥ ክተካይድ ዝሕግዛ ኣግዋ ተባሂሉ ካብ ዝጽዋዕ መደብ ከውጽኣ ይኽእል እዩ ይበሃለሉ ኣብ ዘሎ ግዜ፣ ቤት ጽሕፈት ቀዳማይ ሚኒስተር ኣብይ ኣሕመድ ኣሜሪካ ነቲ ውሳነ ካብ ምውሳድ ክትቁጠብ ዝጽውዕ ተራ ሰራሕተኛታት ፋብሪካ ዓለባ ዝኾኑ ኢትዮጵያውያን ክጉድኡ እዮም ዝብል ናብ ኣሜሪካ ዝቐንዐ ቪድዮ ዘርጊሑ ኣሎ። ታንዛንያዊ ጸሓፊ ዓብዱረዛቅ ጉረናህ ሽልማት ኖቤል ስነ ጽሑፍ 2021 ከም ዝተዓወተ ኣካዳሚ ሽልማት ኖቤል ገሊጹ። ኣካዳሚ ሽልማት ኖቤል እቲ ጸሓፊ ጸቕጥታት ባዕዳዊ መግዛእትን ዕጫ ስደተኛታትን ኣብ ባህልን ኣህጉርን ኣመልኪቱ ንዝሰርሖም ስራሓት ንኢዱ ኣሎ። ዓብዱረዛቅ በዚ ሽልማት 10 ሚልዮን ክሮነር ወይ ድማ 1.14 ሚልዮን ዶላር ካብቲ ሽወደናዊ ኣካዳሚ ክቕበል እዩ። ብ1948 ኣብ ዛንዚባር ዝተወለደ እቲ ተዓዋቲ ሽልማት ኖቤል ስነ ጽሑፍ ኣብ መወዳእታ 1960ታት እዩ ስደተኛ ኮይኑ ናብ ዓዲ እንግሊዝ ዝኣተወ። ዛጊት 10 ነዋሕቲ ልበ ወለዳዊ ዛንታታትን ብዙሓት ሓፀርቲ ዛንታታትን ዝጸሓፈ ኮይኑ ኣብ ቀረባ እዋን ድማ ብጥሮታ ክሳብ ዝሰናበት ኣብ ዩኒቨርሲቲ ኬንት ፕሮፌሰር ቋንቋን ስነ ጽሑፍን ድሕረ ባዕዳዊ መግዛእትን ኮይኑ እዩ ኣገልጊሉ። ብቆጻጸራ ኤውሮጳ ብ1994 ዝተሓትመት ፓራዳይስ ዝብል ሽም ዝተዋህባ ብዛዕባ ኣብ መጀመርታ 20 ክፍለ ዘመን ኣብ ታንዛንያ ዝዓበየ ሓደ ወዲ እትገልጽ መጽሓፉ ተዓዋቲ ሽልማት ቡኬር ብምዃን ከም ጸሓፋይ መንገዲ ዓወት ዝጸረገትሉ መጽሓፍ እያ ነይራ። ዓብዱረዛቅ ንሓቂ ዘለዎ ተወፋይነትን ንርዝነት ዝህቦ ዋጋን ፍሉያት እዮም ክብል እቲ ኮሚተ ኖቤል ስነ ጽሑፍ ገሊጹ ኣሎ። ብተወሳኺ ዛንታታት እቲ ጸሓፊ ብዙሓት ዘይፈልጥዎ ብዙሕ ባህሊ ዘለዎ ከባቢ ምብራቕ ኣፍሪቃ ክነፍልጥ ኣኽኢሉና እውን ኢሉ ኣሎ። ናይጄርያዊ ጸሓፊ ወለ ሾይንካ ብ1986 ንሽልማት ኖቤል ስነ ጽሑፍ ካብ ዝወስድ ንድሓር ወዲ 73 ዓመት ዓብዱረዛቅ ካልኣይ ጸሊም ኣፍሪቃዊ ተዓዋቲ እዚ ሽልማት ኮይኑ ኣሎ። እዚ ሕጂ ታንዛንያዊ ጸሓፊ ዓብዱረዛቅ ጉርናህ ተዓዊትሉ ዘሎ ስነ ጽሑፍ ዝሓለፈ ዓመት ኣሜሪካዊ ገጣሚ ሉዊስ ግላክ እዩ ተዓዊትሉ ነይሩ። ኪዳን ሰሜን ኣትላንቲክ ወይ ኔቶ ብሕቡእ ኣብ ናይ ስለላ ንጥፈታት ተዋፊሮም ነይሮም ዝበሎም ሸሞንተ ሩስያውያን ዲፕሎማሰኛታት ሰጒጉ። እቲ ወተሃደራዊ ኪዳን ኣብ ብራስለስ ዝርከብ ቀንዲ ቤት ጽሕፈቱ ዝሰርሑ ዝነበሩ ልኡኻት ሩስያ ብዙሖም ብፍርቂ ከም ዝነከዮም ኣፍሊጡ ኣሎ። ኔቶ ብድሕርቲ ኣብ 2018 ንሸውዓተ ሩስያውያን ብምኽንያት ሕቡእ ንጥፈታት ስለላ ካብ ስርሖም ዝኣገደሉ ውሳነ እዚ ናይ ሎሚ ንኻልኣይ ግዜ ዘተግብሮ ዘሎ ተወሳኺ ውሳነ ኮይኑሉ ኣሎ። ነዚ ጉዳይ ኣመልኪቱ ምክትል ሚኒስተር ጉዳያት ወጻኢ ሩስያ ኣሌክሳንደር ግሩሾኮ ምዕራባውያን ሃገራት ምስ ሩስያ ዘለዎም ፖሊሲ ዲፕሎማስያዊ ምፍጣጥ ቀጺሎም ኣለዉ ክብል ነቒፉ። እቲ ምስጓግ ቅትለታትን ስለላን ዝርከብዎም ተንኮል ዝተመልኦም ንጥፈታት ሩስያ ብምጥርጣር ከም ዝሰዓበ ጸብጻብ ስካይ ኒውስ የመልክት። ኣብ መንጎ ሩስያን ኔቶን ዘሎ ርክባት ክሕርፍፍ ዝጀመረ እታ ሃገር ኣብ 2014 ንክሪሚያ ካብ እትጎበጥ ንድሓር ምዃኑ እዩ ዝፍለጥ። ኪዳን ሰሜን ኣትላንቲክ ከኣ ኣባላት ስለያ ሩስያ ምዃኖም ናይ ዝተረጋገጸ ሸሞንተ ኣባላት ልኡኽ ሩስያ ናይ ስራሕ ፈቓዶም ከም ዝሰረዝናዮ ክነረጋግጽ ንደሊ ክብል ኣፍሊጡ ኣሎ። እቲ ኪዳን ወሲኹ ንዓመፃዊ ስጉምታት ሩስያ ምላሽ ንምሃብ ናይ ምክልኻልን ንምግታእን ዓቕምታትና ኣጠናኺርና ኣለና ክብል እንከሎ ሕጂ እውን ምስቲ ሃገር ንምዝርራብ ድልዋት ከም ዝኾኑ ኣዘኻኺሩ። ኣብ ታሕተዋይ ባይቶ ሩስያ ኣቦ ወንበር ኮሚተ ወጻኢ ጉዳያት እታ ሃገር ዝኾነ ኢዮኒት ስሎትስኪ ሩስያ ነዚ ውሳነ ግብረ መልሲ ከም እትህበሉ የእንፊት ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።